ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስ ናይዚ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ኣዝዩ ዘሐጉስን ደስ ዘብልን ዜና ካብ ቱር ዲ ፍራንስ ቢንያም ግርማይ ሃትሪክ ሰሪሖም ንመምለሲ ስደተኛታት ዝተዋህበ ገንዘብ ብሪጣንያ ኣይንመለስን ክትብል ሩዋንዳ ተዛሪባ። ፕሬዚደንት ኬንያ ህዝባዊ ተቃውሞ ስዕቡ ካቢነ በቲኖም። ኔቶ አባልነት ዩክሬን ዘይቅበል መንገድ ክብል አስሚሩሉ። ብተወሳኺ እውን ኣዝዩ ዘገርምን መስደመምን ዝኾነ ዜና ሒዝናልኩም መፂና ኣለና። ሰናይ ምክትታል። ንኹላህና ኤርትራውያን ኣዝዩ ዘሐጉስ ዜና ቢንያም ግርማይ ሃትሪክ ሰሪሖም። ሓፍ ንዝበለ ኮፍ በል ዝብል ጎብለል ኣፍሪካን ኤሮፓ ተቆጻጺርዋ መን ቅድሚኡ ናብ ሕንጻት ዘይተበገሰ ኣሙዳ ግን ኩሉ ድሕሪኡ ቢንያም ግርማይ ተዓዋት መበል 12 መድረኽ ዙር ፈረንሳ ኮይኑሎም ቀጠልያ ማልያ ብርግጽ ተዋሒሳ ሕጂ ካብ ዝለመደቶ ምዕራባዊ ዓለም ናብ ባህጉር ኣፍሪቃ ምምጻእ ናይ ግዜ ሕቶ ጥራይ እዩ። ነጥቡ ናብ 328 ናዕብዩ ንፊሊፕሰን ብ111 ይበልጸሎም። ሰለስተ ግዜ ኣብ ዙር ፈረንሳ ኣብ ሓድሕድ ውድድር ክትዕወትን ሃትሪክ ክትስርሕን እሞ ድማ ጸሊም ተቐዳዳማይ ኮይንካ ታሪኽ ተሰሪሑ ተደጊሙን ተሰሊሱን ኣሎ። هاجرنا مزينا كي تجاوين بعلت بيتو تجاوي الله خيلو بمثلال حموش جميد الشحبر زت على لسب أب تحت غيراتي ود سوسان سلستن عمت ناي عدم بعل زجاز خون إثيوبيا أبو قل عيوم نس بعلت بيتو أب حدر للعسر 4 عمت زجبرو خينو 4 قل عد ما فريم كابز نبر الله كتم أسوسا نب كتم نقمت بمقعس أب حدا هوتيل عرات حيزون خلت معلت تزنحوم نسرحتني هوتيل زخون من سيجم متشو نيوناس أب زمد دبو دراما جهون جوان مسؤول خسرح بمأمن كابز الأخ جنزب 25 شحبر كهبو قاله أتيوم من سيقومتشو يناس نبعلت بيتو أتأبو بمدوال نحنا أونكشنينا نبعل بيتكي أسيرنا يلنا شمون تميت شحبر انت زي كفيلكي بعل بيتكي أي كترخ فيونيخي يبلام بزيز سنبرت بعلت بيتو توم أبون مستي كم جوايا يكوين زواسا زنبره واقع دقاقيرا كام مقربان فتوتان تلقيحا زشيت شيطا حموش تميت شحبر كتكفل تسمع معام نتجنزب نبت جوايا زأززا ناي بانك حساب سداتو جوايا دما زخون نگر كتكبر التفتنكي نبوليس انت حبيركي اين قد فكمنينا بمبالا فراريحوام اتناي تواسو جوايا جنزب تقبلو تامو 25 شح بموساد زي ترفو 475 شح اتم كم زي تجاوي زمسلو ابو تقبلهم ناب ناي قوالهم قوال بينهم بانك حساب مقتاو تجاويم كم زنبور امسلهم ناب بعلت بيتهم تماليسهم دحر زخلو نتي قداي بنتفتن بتخرتن ككتاتلون حبريتان مرتو انك اكب كم ጸንሐዝ ገለጸ ስለ ዌስት ኮማንድ ሰራዊት ኢትዮጵያ ኣብ ዝገበረ መርመራ ነቲ ናይ ሓሶት ጅሆን ጭውያን ዝፈጠርዎ ድራማ ክበጽሖ ብምኻሎም ኣብ ትሕቲ ቀይዲ ኣትዮ ኣሜሪካ ብ4 ውላድ ዘምጻትልካ ን14 ዓመታት ኣብ ሓዳር ምሳኻ ጸንሐት በዓልቲ ቤትካ ኣብ ናሽንግልን ቀድሜኻ ከምዚ ጌርካ ኸታተላ ኣዝዩ ዘሕዝንን ዘስደምምን እዩ። ኔቶ አባልነት ዩክሬን ዘይቅልበስ መንገድ ክብል አስሚሩሉ። አባል ሀገራት ኔቶ አባልነት ዩክሬን ኣብ ተኺዳን ዘይቅልበስ መንገድ ከም ዝኾነ ብምግላጽ ካልእ ተወሳኺ ሓገዝ ንምሃብ ኣላትየን። ኣብታ ዋሽንግተን ዲሲ ዝተኻየደ ጉባኤ መራሕቲ ወታደራዊ ኪዳን ዩክሬን መዓስያን ኣብ ተኺዳን ክትጽምበር ዝብል ዝተሰማምዓሉ ግዜ እኳ እንተዘይሃለወ እቲ 32 አባል ሃገራት ዝሓዘ ኔቶ ኩናት ዩክሬን ካብ ዝውላዕ ኣትሒዙ ንኬፍ ነቕ ዘይብል ድጋፍ ከም ዝነበሮ እቶም መራሕቲ ገሊፆም። ኔቶ ምስ ሰራዊት ዩክሬን ተወሳኺ ውህደት ከም ዝፈጥር ብምግላጽ አባል ሃገራት ኣብዚ ሰዓብ ዓመት ንኤፍ 16 ነፈርቲ ውግን ድጋፍ ምክልኻል ኣየርን ዘጠቓልል 43.3 ቢልዮን ዶላር ሓገዝ ከም ዝገበር ኣፍሊጡሎም። ዋና ጸሓፊ ወታደራዊ ኪዳን ኔቶ ጄንስ ስቶልተንበርግ ንዩክሬን እንገብሮ ሓገዝ ግብረ ሰናይ ዘይኮነስ ምእንቲ ድሕነትና እዩ ኢሎም። ኣብ ልዕሊ ዩክሬን ዝቕጽል ዘሎ ወራር ቀንዲ ዛዕባኦም ዝገበሩ መራሕቲ ሃገራት ኔቶ ሩስያ ቀንዲ ሓደጋ ጸጥታ ኮይና ከም ትቕጽል ገሊጾም። ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ስራሓት ኣሜሪካ ዝኾና ነፈርቲ ውግእ ኤፍ16 ካብ ዴንማርክን ኔዘርላንድን ናብ ዩክሬን ንምግዓዝ ኣብ መስርሕ ከም ዘለዋ ኣረጋጊጾም። አባል ሃገራት ኔቶ ኣብ መንጎ ሕብረትን ዩክሬን ዘሎ ርክብ ንምዕማቕ ዩክሬን ወታደራዊ ሓገዝን ስልጠናን ዘተሓባብር ሓድሽ ኣሃዱ ንምድላው ተሰማሚዕና ኣለዋ። መራሕቲተን አባል ሃገራት ኣብ ዘውፅኦ ሓበራዊ መግለጺ እዞም ስጉምትታት ንኣባልነት ዩክሬን ኣብ ኔቶ ድልድል ዝኸውን እዩ
ኢሎም እቲ መግለጺ ዩክሬን ኣብ ዝቐረበ ኣዋርሕ ኣብ ዝጥለቡ ዲሞክራስያዊ ቁጠባውን ጸጥታውን ጽገናታት ጭቡጥ ማዕባለታት ኣመዝጊባያ ዕድመ ወግዓዊ ኣባልነት ግን ቅድመ ኩነታት ምስ ዘማልኡ ዘዘርጋሕ እዩ ኢሎም እንተኾነ ዩክሬን መዓስ ኣባል ወታደራዊ ኪዳን ኔቶ ክትከውን ዝብል ንጹር ዝኾነ ወግዓዊ ኣፋፍነት ዘይምቕማጡ ንኬፍ ዘይክሕጉስ ይኽእል እዮም ፕሬዚደንት ዩክሬን ቭላዲሚር ዘለንስኪ ናብቲ ጉባኤ ዝተዓደመ ክኸውን ከሎ ምስ ሓድሽ ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታመር ካልኦት መራሕቲ ሃገራት ዓለምን ኣኼባታት ኣካይዶም ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታመር ዋላ እኳ ኣብ ለንደን ሓድሽ መንግስቲ እንተሃለወ ንኩናት ዩክሬን ዝግበር ሓገዝ ከም ዘይቅየረ ኣረጋጊጾም ዘለንስኪ ካብ ዲሞክራትን ሪፐብሊካንን ዝተዋጽኡ ፖለቲከኛታት ኣሜሪካውን ተራኺቦም ሩዋንዳ ንመምለሲ ስደተኛታት ዝተዋህበ ገንዘብ ብሪጣንያ ኣይንመልስን ኢና ኢላ ሩዋንዳ ኣብ መንጎ ክልቲአን ሃገራት ዝነበረ ናይ ሚልዮናት ፓውንድ ስምምዕ ምምላስ ስደተኛታት ምስ ተሰረዘ ብሪጣንያ ገንዘብ ክትመልስ ከም ዘይሓተተታ ገሊጻ ሓድሽ ቀዳማይ ሚኒስትር ብሪጣንያን መራሒ ሰልፊ ዕዮን ኬር ስታመር ኣብ መወዳእታ ዝሓለፈ ሰሙን ሓተት ተዕቑባ ናብ ሩዋንዳ ንምስጓግ ዝነበረ ውጥን ዝሞተን ዝተቐብረን ጉዳይ ምዃኑ ከም ዘፍለጠ ይዝከር እቲ ውጥን በቲ ስልጣን ሒዙ ዝጸንሐ ዓቃባዊ መንግስቲ ዝተፈጥረ ኮይኑ ኣብ 2022 ወግዓዊ ካብ ዝነበሮ ንድሓር ንሩዋንዳ 240 ሚልዮን ፓውንድ ወይ 310 ሚልዮን ዶላር ከፊልዋ ኣሎ ዝተሓስበ ውጥን ዕውት ብዘይ ምዃኑ ከዓ ዓባይ ብሪጣንያ ካብቲ ስምምዕ ገለ ገንዘብ ክምለሰላ ከም ዝኽእል ትማልሶኒ ኣንፊታ ነይራ ንጽባሒቱ ሃቡቓል መንግስቲ ሩዋንዳን ሃገራዊ ቴሌቪዥን ኣብ ዝሃቦ መግለጺ እዚ ንጹር ክኸውን ኣለዎ ገንዘብ ብምብላስ ኣካል ናይቲ ስምምዕ ኮይኑ ኣይፈልጥን ኢሎም ኣላን ሙኩራሊንዳ እቲ ስምምዕ ገንዘብ ክምለስ ከም ዘለዎ ዘገድድ ነጥቢ ዘየቐመጠ ምዃኑ እዩ ሓቢሮም ዓባይ ብሪጣንያ ናብ ሩዋንዳ ቀሪባ ሽርክነት ከም ዝሓተተት ብምዝኽኻር እዚ ድማ ብሰፊሑ ተዘቲሉ ኢሎም እቲ ውጥን 21 ኣዋርሕ ደው ኢሉ ድሕሪ ምጽንሑ ኣብ ጥሪ ብዛዕባኡ ዝተዛረበ ፕሬዚደንት ሩዋንዳ ፖል ካጋሜ ዝኾነ ሓታት ዕቑባ ናብቲ ሃገር እንተዘይተላኢኹ ዝተወሰነ ገንዘብ ክምለስ ከም ዝኽእል ሓሳብ ኣቕሪቡ ነይሩ ድሕሪ ግን መንግስቲ ሩዋንዳ ንዓባይ ብሪጣንያ ገንዘብ ናይ ምምላስ ግዴታ ከም ዘይብሉ ኣነጺሮም ነቶም ሓተት ዕቑባ ኣባይቲ ንምህናጽ ቅድሚ ኣዋርሕ ኣብ ርእሰ ከተማ ሩዋንዳ ኪጋሊ ዝተቖጽሩ ሰራሕተኛታት ብወገኖም ውሳኔ ሚስተር ስታመር ሻቑለት ፈጢሩሎም ኣሎ ምስራዝ ናይቲ ውጥን ንህይወትና ብሕሱም ክጸልዎ ይኽእል ክብል ሓደ ሰራሕተኛ ንቢቢሲ ተዛሪቦም ኣብቲ ቦታ ዝሰርሑ ሰራሕተኛታት ኣብ መዓልቲ ካብ 1.8 ክሳብ 6 ፓውንድ ይኽፈሉ እዚ ድማ ብተዛማዲ ንሰራሕተኛታት ህንጻ ሩዋንዳ ጽቡቕ ደሞዝ እዩ ሓድሽ ቀዳማይ ሚኒስትር ኬር ስታመር ኣብ ዝሓለፈ ሰሙን ኣብ ዝተኻየደ ምርጫ ብዝለዓለ ድምፂ ምስ ተዓወተ ኣብዚ ጉዳይ ኣመልኪቱ ክዛረብ ከሎ ኣብ ክንዲ ምስጓግ ስደተኛታት ንጉጅለታት ዘይሕጋዊ ምስግጋር ዶባት ምምካት ዘኽእል ሓድሽ ሓይሊ ዕማም ጸጥታ ዶብ ኣብ ምቓም ከም ዘተኩር እዩ ኣፍሊጡ ኣብ ዝሓለፉ 2 ዓመታት ነቲ እማመ ዝቃወም መርገጺታት ካብ ካልእ ሸነኻት እውን ምምጽኡ ይዝከር ላዕለዋይ ቤት ፍርዲ ብሪጣንያ ነቲ ውጥን ዘይሕጋዊ ምዃኑ ክገልጽ ከሎ ትካላት ተጠበቕቲ ሰብኣዊ መሰላት ከዓ ሕሱም ጨካንን ምሕረት ዘይብሉን ኢሎሞ ኣብ ውሽጢ ዓቃባዊ ሰልፊ ዘለዉ ተቃወምቲ ድማ ነቲ ውጥን ካብ ሕጋዊ ብድሆታት ዝከላኸል ምሕያሻት ክግበር ድፊኢት ክገብሩ ጸኒሖም ዝሓለፈ መንግስቲ ሪሺ ሱናክ እቲ ውጥን ሰባት ብንኣሽቱ ጀላቡ ንመትረብ እንግሊዝ ንኸይስእግሩ ንምዕጋድ ዝዓለመ ምዃኑ እዩ ዝምግቡት ዘይሕጋዊ ስደት ሓደ ካብቶም ንመንግስቲ ዓባይ ብሪጣንያ ዘጋጥሞ ዘሎ ዓበይቲ ብድሆታት ምዃኑ ይግለጽ ዘጊት ኣብዚ ዓመት ላዕሊ 13,000 ብንኣሽቱ ጀላቡ በቲ መትረብ ሰጊሮም ኣለዉ እዚ ኣሃዝ ከዓ ካብቲ ናይ ዝሓለፈ ዓመት ተመሳሳሊ እዋን ዝነበረ ዝለዓለ ኮይኑ ኣሎ ዴንማርክን ምስ ሩዋንዳ ተመሳሳሊ ስምምዕ ንምግባር ክትሓስብ እኳ ተጸንሐት ካብ ዝሓለፈ ዓመት ጥሪ ጀሚራ ግን ነቲ ዘተ ደው ኣቢላቶ ትርከብ ዘይሕጋዊ ስደት ንምምካት ኣብ ውሽጢ ኤውሮጳ ዝያዳ ውሁድ ኣገባብ ክህሉ ከም ትደልያ ትገልጽ ፕሬዚደንት ኬንያ ህዝባዊ ተቃውሞ ወሲዕቡ ካቢነኡ በቲኖም ፕሬዚደንት ኬንያ ዊልያም ሩቶ ኣብ ዝቐረበ እዋን ኣተኣታትይዎ ዝነበረ እማመ ተወሳኺ ግብሪ ብምቋም ዝተላዕለ ኣዕናዊ ህዝባዊ ተቃውሞ ወሲዕቡ ካቢነኡ ብምብታን ንኹሎም ሚኒስትራት ዋና ዓቃብ ሕግን ኣባሪርዎም እቲ ፕሬዚደንት እቲ ስጉምቲ ድሕሪ ሰፊሕ ምግንዛብ ንኬንያውያን ምድማፅን ድሕሪ ኩልንትናዊ ገምጋም ካቢነን ከም ዝተወስደ ኣብ መግለጺኡ ኣፍሊጡ ነስዒቡ ድማ ኣሳታፋይ ዝኾነ መንግስቲ ንምቋም ብሰፊሑ ክመኽረሉ ምዃኑ ኣንፊጡሎም እንተኾነ እቲ ካቢነ ናይ ምብታን ስጉምቲ ነቲ ብሕጋዊ መንገዲ ክባረር ዘይክእል ምክትል ፕሬዚደንትን ነቲ ሚኒስተር ጉዳያት ወፃኢን እውን ዝኾነ ዋና ጸሓፊ ካቢነ ሚኒስትራትን ዝጸልዉ ኣይኮነን ፕሬዚደንት ዊልያም ሩቶ ካብ ሽዑ ጀሚሩ ነቲ ቀረበ ወሳኺ ግብሪ ክስሕብ እኳ እንተተገደደ እቲ ተቃውሞ ግን ናብ ካብ ስልጣኑ ክወርድ ዝቐርብ ጻውዒታትን አንጻር ጭካነ ፖሊስ ዝግለጽ ቁጣዕን ተቐይሩሎ እቲ አንጻር ኣካታ ዕማመ ፋይናንስ ዝካየድ ተቃውሞ ቅድሚ 2 ሰሙን ካብ ዝጅመራ ትሒዙ 39 ሰባት ብሓይልታት ጸጥታ ከም ዝተቐትሉ ጉጅለታት
ጠበቕቲ ሰብኣዊ መሰላት ይገልጹም። ብመንግስቲ ዝውዕል ሃገራዊ ኮሚሽን ሰብኣዊ መሰላት ኬንያ ካብቶም ዝሞቱ ሰልፈኛታት መብዛሕትኦም ኣባላት ባይቶ ነቲ እማመ ንምጽዳቕ ድምጺ ኣብ ዝሃብሉ እዋን ከም ዝተቐትሉ ይገልጽ። ኣብ ናይሮቢ 17 ሰባት ክሞቱ እንከለዉ ኣብ ካልእ ከባቢታት እቲ ሃገር ድማ 22 ሰባት ከም ዝሞቱ እቲ ኮሚሽን ኣብ ዝሓለፈ ሰሙን ሓምለ 2 ኣብ ዘውፅኦ መግለጺ ሓቢሩ ነይሩ። ካብዚ ወጻኢ 361 መጉዳእቲ 32 ጉዱድ ምስዋር ከምኡውን 627 ማእሰርቲ ከም ዘጋጥመውን ይጠቅስ። ኣቐዲሙ ፖሊስ ቁጥሪ ዝሞቱ 19 ከም ዝኾኑ ገሊጹ ነይሩ። ሃገራዊ ኮሚሽን ሰብኣዊ መሰላት ኬንያ ሓይልታት ጸጥታ ኣብ ልዕሊ እቶም ሰልፈኛታት ዘይተመጣጠነ ሓይሊ ከም ዝተጠቀሙ ብምጥቃስ ነቲ ፍጻሜ ምኹናኑ ዝዝከር እዩ። እቲ ቀዲሙ ኣብ ማሕበራዊ መራኸቢታት ክዝርጋሕ ዝጀመረ ዘይዕግበት ናብ ሓያል ህዝባዊ ተቃውሞ ዓሪጉ ጎደናታት እቲ ሃገር ብናዕቢ ክናወጽ ጀሚሩ ነይሩ። ቤት ጽሕፈት ምምሕዳር ርእሲ ከተማ ናይሮቢ ኣዳራሽ እታ ከተማን ህንጻ ሃገራዊ ባይቶ እታ ሃገርን ብሓዊ ምቅጻሎም ዝዝከር እዩ። ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ብዝፍጸም ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም